ንሓደ ወዲ ሰብ ከፍትዎን ከምርጾን ዝኽእል ብጣዕሚ ብዙሓት መንገድታት ኣለዉ። እዞም መንገድታት እዚኦም ከዓ ንሓደ ወዲ ሰብ መብዛሕትኡ ግዘ ከም መመዘኒኡ ተገይሩ ይውሰድ። ፈጣሪ ንሓደ ወዲ ሰብ ክፈጥር እንከሎ ኩሉ ሙሉእ ወዲኡ ሙሉእ ገይሩ ኣይኮነን ዝፈጥሮ። በቲ ሓደ ጽቡቕ ገይሩ ክህቦ ከሎ፣ በቲ ሓደ ወገን ከዓ ዝኾነ ሕማቕ ነገር ወይ ከዓ ጎደሎ ዘለዎ ኮይኑ ትረኽቦ። ሓደ ሓደ ሰብ ኣሎ ግና ብኣንጻሩ ኩሉ ሙሉእ ብዝበሃል መልክዑ ሂብዎ እናሃለወ ብፍላጥን ብዘይፍላጥን ከይተጠቐመሉ ይተርፍ እሞ ደሓር ናብ ጸገምን ናብ ምምራርን ይኣቱ። ልክዕ ከምዚ ናተይ ማለት እዩ። ፈጣሪ ናይ ወለደይ ህይወት መነባብሮና ንህይወትና ገዲፍካ ኣብ ልዕለይ ኩሉ ነገር እዩ ሂቡኒ። መቸም ንሓደ ሰብ ሰብ ክገብሮ ዝኽእል ገንዘብ ኣይኮነን እንድዩ፣ ንዓይ እውን ንቐጻሊ ብጽቡቕ ክመሓደረሉ ዝኽእል ነገር እዩ ሂቡኒ ነይሩ። ነገር ግና እንታይ ይኹን ከምዛ ቀልዲ ዝጀመርክዋ ክሳብ ህይወተይ ምብልሻው ኣስዒባትለይ። ኣነ ተወሊደ ዝዓበኹሉ ኣብታ ናይ ሃገርና ዋና ከተማ እትበሃል ኣብዚ ሕዚ ሰዓት ብጣዕሚ ትምዕብል ዘላ ዓዲ ኣብ ኣዲስ ኣበባ እየ። ኣደይ ገና ዕድሚኣ ውጥጥ ምስ ኣበለት እያ ደጋ ደገ ምባል ጀሚራ። ናይ ወለዳ ቃል ከም ቁም ነገር ከይቆጸረት ካብ ትእዛዞምን ካብ ዝብልዋን እናወጸት ፈቖዶ እንዳመስተ እናሰኸረትን እንትትርብሾም ኣብ መወዳእታ ካብ ገዛ ኣውፂኦምዋ። ሓደ ሰብ ሕማቕ ነገር እናገበረ ጸኒሑ ድሕሪ ንእሽተን ናይ ሰብ ማዕዳ ወይ ከምዚ ናይ ኣደይ ዘጋጠማ ብናይ ወለዲ ውሳነ እንተዘይተማሂሩ ዳሕራይ ሳዕቤኑ ዝገደደ እዩ ዝኸውን። ኣደይ ግን ነዚ ነገር ኣይተዓዘበቶን። ካብ ገዛ ምስ ኣውፅዋ ነቲ ጀሚራቶ ዝነበረት ናይ ደጋ ደገ ህይወታ ነጸነታ ረኺባ ኣግዲዳቶ። ሰለስተ መሓዙት ኮይነን እውን ገዛ ተኻርያ። እዘን ሰለስተ መሓዙት እቲ ገዛ ንሽሙ እየን ተኻሪንኦ እምበር ዝበዝሕ ግዜአን ኣብ ደገ ምሸት ምሸት ከዓ ኣብ እንዳ መስተ እናሓደራ ዕድሚኤንን ህይወተንን የበላሸዋ። ኣብዚ መንጎ እየ እምበኣር ኣነ ዝመጻኹ። ሓደ ምሸት ከም ዝተለመደ ኣደይ ምስተን መሓዙታ ናብ ሓደ እንዳ መስተ ኸዳ። እናሰተያ እናሃለዋ እውን ኣደይ ካብአን ፍልይ ኢላ ምስ ሓደ ሃፍታም ተፋለጠት እሞ ኮፍ ኢላ ምስኡ ክትሰቲ ጀመረት። ኣብ መወዳእታ እውን ሰዓት እናኸደ ምስ ከደ ምስቲ ሃፍታም ተታሒዛ ዓራት ሒዞም ብሓደ ሓደሩ። ኣብዚ ግዘ ድሕሪ ክልተ ወርሒ ጥንስቲ ምዃና ፈለጠት። ምስቲ ሃፍታም ድሕሪ እታ መዓልቲ ኩሉ ግዘ እዮም ዝራኸቡ ነይሮም። በዚ ምኽንያት እውን ከም ዝጠነሰት ምስ ነገረቶ ኣይዕንቀፋን። ንኽትወልዶ እውን ነገራ። መቸም ጥንሲ እንተሃልዩ ጓል ኣንስተይቲ ኣዕርፍ እንዲ ዘብላ፣ ኣደይ እውን ንዓይ ምስ ጠነሰት እቲ ወዲ ገዛ ስለ ዝተኻረየላ ንሱ ዘምጽኦ እናበልዐት 9 ወርሒ ድሕሪ ምጽናሕ ኣነ ናብዚ ዓለም ተሓወስኩ። ኣነ ምስ ተወለድኩ ናይ ኣደይ ህይወት ቅይር እዩ ኢሉ ዒዋላ ዘዋሪት ከም ዘይነበረት ብሓደ ግዘ ኣደባ ገዝአት። ኣነ ጓል 7 ዓመት ምስ ኮንኩ ግና ኣደይ መሊሳ ናብቲ ናይ ቀደም ህይወታ ኣተወት። ንዓይ ኣብ ገዛ ገዲፋ ስትይ ተምሺ። ዝተፈላለዩ ኣወዳት ናብ ገዛ ሒዛ እናመጸት ምስኦም ትሓድር። ኣቦይ እዚ ምስ ሰምዐ ብዘይ ምንም መጠንቀቕታ ንዓይ ምስኡ ናብ ድሬዳዋ ወሲዱ ንዓኣ ግን ኣባረራ። ካብዛ ዕለት ናብዚ እውን ህይወተይ ምስ ሰበይቲ ኣቦይ ኮነ። እታ ሰበይቲ ኣቦይ ንዓይ ኣይትፈትወንን። ገና ካብ ምእታወይ እውን ብዙሓት ስራሕቲ ተስርሐኒ። ዘይዓቕመይ እናስርሐት ክደክም ትገብረኒ። ኣነ እውን ኣማራጺ ስለ ዘይነበረኒ ዝሕግዝ ዝርሕርሐለይ ሰብ እውን ስለ ዘይነበረኒ ስቕ ኢለ ይነብር። ኣብ 8 ዓመተይ እውን ቀዳማይ ክፍሊ ኣትየ ትምህርተይ ጽቡቕ ክከታተል ጀመርኩ። ኣብ ዝረኸብክዋ ንእሽተን ናይ ዕረፍቲ ግዘ ደፍተረይ ገንጺለ የንብብ። በዚ እውን ብትምህርተይ ብጣዕሚ ጎበዝ ኮንኩ። ብኸምዚ ምስ ሰበይቲ ኣቦይ እናተዳረቕኩ ሻልሻይ ክፍሊ በጻሕኹ። ካብ ቀዳማይ ክሳብ ሽዑ እውን ቀዳመይቲ እናወጻኹ ይመሃር። ዕድመይ ገና እናሃለኹ ኣካላተይ ግና ዝበጻሕኹ እየ ዝመስል። ነዚ እናረኣየት እያ ኸዓ ዝመስለኒ ሰበይቲ ኣቦይ ብስራሕ ትውፅዐኒ። ኣቦይ እውን ከይጣበቐለይን ንዓይ ከይድግፍን ግደፊ ኸይብላን ካባይ ንላዕሊ ነቶም ኣብኡ ዘለዉ ደቁ እዩ ዝፈቱ። ክዳን ንባዕሉ ናይታ በኹሪ ጓሉ ናይ ቀደም ወይ ከዓ ዘዝሓፀራ እዩ ዝወሃበኒ እምበር ሓድሽ ተኸዲነ ኣይፈልጥን። በዚ ዝተለዓለ ብዙሓት ኣቦይ ሃፍታም ስለ ዝኾነ ንምንታይ ጽቡቕ ከም ዘይክደን እንትሓቱኒ ኣነ ሽፍንፍን ኣቢለ ይሓልፍ። ከምዚ እናበልኩ ሻምናይ ወዳእኹ። ኣብ ሻምናይ ክፍሊ ብዝለዓለ ነጥቢ ናብ ሃይስኩል ታሽዓይ ክፍሊ እንትኣቱ ንትምህርተይ ዝለዓለ ግምት እናሃብኩ እዩ ነይሩ። ኣነ ክሳብ ሕዚ ብትምህርተይ ቀዳማይ እናወጻእኹ እየ መጽየ። ኣብ ዝተምሃርኩሉ ግዘታት እውን ብጸባየይ ምስግንትን ኩሎም መምሃራን ዝፈትውንን ዓብዪ ትጽቢት ዝግበረለይ ተምሃሪት እየ። እዚ ግን ኩሉ ነገር ተመቻችዩለይ ዘይኮነስ ብኽንደይ ጻዕሪ እዩ። መጀመርታ ክጅምር ከለኹ ሙሉእ ብዝበሃል መልክዑ ኩሉ ሂቡኒ፣ ግን ኣይተጠቐምኩሉን ዝበልኩኹም ነዚ እዩ። ኣነ ፍልጠት ሂቡኒ፣ ጸባይ ምስ ትሕትና ኣማሊኡ ሂቡኒ። ካብ ኩሉ ዝበለጸ ኸዓ ማለተይ ሰባት ልዑል ኣድህቦ ዝህብዎ ኸዓ መልክዕ ኣለኒ። እዞም ኩሎም ነገራት ተደማሚሮም ብብዙሓት ደቂ ተባዕትዮ ንኽድለን ብዙሓት ንፍቕሪ ንኽሓቱኒ ገይሮምን እዮም። ኣነ ግን ምስቲ ዝነበረኒ ጽዕንቶ ዋና ዕላማይ ትምህርተይ እዩ ነይሩ። ንትምህርተይ ከየዕንቅፍ ኢለ እውን ክሳብ ሎሚ መሓዙት ዝበሃላ ከይሓዝኩ ብሕታዊት ኮይነ ይነብር። እዚ ሕማመይ ግን ዝርድአለይ ሰብ ኣይነበረን። ታሽዓይ ክፍሊ መወዳእታ ከባቢ ኣደይ ብሕማም HIV ምኽንያት ከም ዝሞተት ሰማዕኹ። ከቢድ ዋላ እንተነበረ ግና ኸዓ ብዙሕ ስለ ዘይተላመድክዋ ንኽርስዓ ግዜ ይወሰደለይን። ናፍቲ ናፍቲ እናበለት ዘይሕማማ ሓሚማ ስለ ዘይተኸታተለታ ንሞት ኣብጺሕዋ። ብናይ ኣደይ ህይወት እናሓዘንኩ እውን እቲ ዝተለመደ ህይወተይ ቀጸልኩ። 10ይ ክፍሊ ብጽቡቕ ተማሂረ፣ 11 ክፍሊ ምስ ኣተኹ ግና ኩሉ ነገር ግልብጥብጥ በለ። ከምቲ ኣቦታትና እንትምስሉ ዘበንያ ግርምቢጥስ ማይ ንዓቐብ ከምቲ ዝብልዎ፣ ናተይ ህይወት እውን ልክዕ ከምዚ ምሰላ ኾነት። 11 ክፍሊ እንትኣቱ ናብ ዘይፈልጦ ክፍሊ መደቡኒ። እቶም ተምሃሮ ይፈልጦም ስለ ዘይነበርኩ ክመሃር ከለኹ ዓቕለይ ጸበበኒ። እዚ ነገረይ ዝተዓዘባ ክልተ ቆልዑ መጽየን ተፋለጣን እሞ ከዕልላኒ ጀመራ። እቶም ቆልዑ ደስ እየን ዝብላኻ፣ ብፍላይ ከዓ ኣቀራርበአን ብጣዕሚ ሰሓበኒ። ጸወተአን ቀልደን እውን ኩሉ ግዜ ምስአን ክዕልል ገበረኒ። ምስአን ምሕዝነት ጀመርኩ። ኣብ ሓጺር ግዜ እውን ከዓ ህርፋን ሰብ ግዲ ነይሩኒ ኮይኑስ ብጣዕሚ ፈተኽወን። ዘይንነጻጸል መሓዙት እውን ከዓ ኮይንና። ኣብ ትምህርቲ ምስአን ኮፍ ኢልና ሙሉእ ግዜ እናዋጋዕና እናሰሓቕና ነሕልፎ። ኣብ ገዛ ኸይደ እውን ብዛዕባአን እናሓሰብኩ ትምህርተይ ሻላ ክብሎ ጀመርኩ። እዚ ነገር ግን ኣይተረድአንን ነይሩ። ጥራሕ ስለ ዝሰሓቕኩ ምልእቲ ከም ዝኾንኩ ይስምዐኒ። ቀስ እናበልኩ ንአአን እናመሰልኩ ግና ናብ ዘይኮነ ነገር ኣተኹ። እተን መሓዙተይ ናይ ባዕለን ዝተኻረየኦ ገዛ ኣለወን። እቲ ገዛ ግና ዝነብራሉ ዘይኮነስ ወልፈን ዝኸታሉ እዩ። ሓደ መዓልቲ ሂዘናኒ ኸዳ እሞ እቲ እውን ትብል ብጣዕሚ እየ ደንጊጸ። እቲ ገዛ ግዛዕ ግዛዕ እዩ ዝጨኑ። ናይ ሽጋራ ናይ ሓሽሽ ጨና ተሓዋዊስዎ። ብጨና እብልኽ እያ ኢላ ኣትየ። ኣትየ እውን ምስአን ኮፍ በልኩ እሞ ንሰን ጫተን ሒዘን ይቑሕማ፣ ሽጋራ የትክኻ። ኣብ መንጎ እቲ ሓንቲ ጣዕሚ እዮ ኢላ ጫት ሃበትኒ። ቀስ እናበልኩ እውን ንአአን ክመስል ኢለ ይቑሕም። ሽጋራ እውን ኣይገደፍክዎን። ካብዛ ዕለት እዚኣ እውን ምስአን እናኸድኩ ይቑሕም፣ ሽጋራ ይስሕብ። ደሓርስ ኣነ ካብአን ዝገደድኩ ኮይነ ወልፊ ተተሓዝኩ። ኣብ ድሬዳዋ ሓደ ዓብዪ ልምዲ ኣሎ። ዝበዝሕ ክፋል ማሕበረሰብ ናይቲ ዓዲ ጫት ዝቑሕም እዩ። በዚ ኸዓ ልሙድ ስለ ዝኾነ ከም ጎዳኢ ባህሊ ተገይሩ ኣይውሰድን። እተን መሓዙተይ እውን ብኸምኡ እየን ጀሚረንኦ። ደሓር ካሊእ ነገር እናወሳሰኻ ናብ ሓሽሽ ኣትየን እምበር፣ ምስተን መሓዙተይ ኮይነ ብኸምዚ እንተዓብድ ትምህርተይ ዳርጋ ገደፍክዎ። ናብ ቤት ትምህርቲ ዝኸይድ ኣብ ሰሙን ሓደ ግዘ ጥራሕ ኮነ። ዝበዝሕ ግዘይ ኣብቲ እንዳ ሓሽሽ፣ ኣብቲ እንዳ ጫት ኮነ። ነዚ ዝሰምዐ ኣቦይ ኣብ ርእሲ ዝነበሮ ጽልኣት ጽልኣት ወሲኹ ይጸርፈኒ፣ ይቐጥቅጠኒ። እንተ ኣነ ግና ኣብዚ ሰዓት ጽልኣት እምበር ንዓይ ሓሲቡ ኣይኮነን እናበልኩ ስቕ ኢለ ስርሐይ ይቕጽል። ኣቦይ መዓልቲ መዓልቲ ዋላ እንተቐጥቀጠኒ፣ እንተ ኣነ ግና ንጽባሒቱ ናብኡ ይኸይድ። ንኽዓብድ እውን ትምህርተይ ጠቕሊለ ገደፍክዎ። ኣብ ልዕሊ ዝነበረኒ ወልፍታት እውን ናይ መስተ ወልፊ ወሰኽኩሉ። ካብ ምንታይ ኣምጺኺ ትሰትዪ እንተ ደኣ ኢልኩምኒ፣ እቲ መልሲ ቀሊል እዩ። ብመልክዐይ ብጣዕሚ ጽብቕቲ ስለ ዝኾንኩ ብዙሓት ኣወዳት ይጋብዙና። ኣነ ኸኣ ይሰቲ። ሕልፍ ሓሊፉንስ እቲ ዝጋበዞ ብዙሕ ስለ ዝኾነ፣ ኣነ ዝተጋበዝክዎ ንመሓዙተይ እናጋበዝኩ ስትይ ንሓድር። መስተ እንትጅምር ካብ ገዛ ወጺኻ ምሕዳር ይጅምር። ናይ ኣቦይ ምንዳድ ጫፍ በጽሐ። ከየባርረኒ እውን ምጭካን ግዲ ኣብይዎስ ስቕ ኢሉ ከም ኣድጊ ይቐጥቅጠኒ። ኣነ ግን በቲ ሓደ እዝነይ ሰሚዐ፣ በቲ ሓደ እናውጻኹ ኣይሰምዕን። ኣብ ርእሲ ርኡይ ጌጋይ፣ እታ ሰበይቲ ኣቦይ ንዓይ ካብቲ ገዛ ንምውጻእ ከይሰረቕክዋ ሰሪቓትኒ እናበለት ተጽልመኒ። ኣነ ግና ምስተን መሓዙተይ ይዓብድ። ኣብዚ ኩሉ ግዘ ግን ብዙሓት ኣወዳት እናቐረቡኒ እናሃለዉ፣ ተሰሓሒተ ዋላ ምስ ሓደ ወዲ ደቂሰ ኣይፈልጥን። ግና ኸኣ ኩሉ ግዘ ስለ ዘይሳኸዐልካ ሓደ መዓልቲ ምስ ሓደ ወዲ ሓደርኩ። ኩሉ ግዘ ኣይመልአልካን እንድዩ። ሓደ መዓልቲ ኣነን መሓዙተይን ጫት ይኹን ንኹሉ ወልፍታትና ዝኾን ቅርሺ ስኢንና ፈዚዝና ወዓልና። ምሸታ ምሸቱ ዘስትየና እንተረኸብና ኢልና ናብ ሓደ እንዳ መስተ ኸድና። ከም ኣጋጣሚ ኣብቲ እንዳ መስተ በይኑ ኮፍ ኢሉ ጫት እናቆሓመ ዝሰቲ ሰብ ረኣና። እዚ ምስ ረኣና ብመልክዕ ይኹን ብቕርጸይ ኣነ ይሕይሽ ስለ ዝነበርኩ ከይደ ምስኡ ኮፍ በልኩ እሞ ከዋግዖ ከዕልሎ ጀመርኩ። ስለ ዝተመቸኽዎ እዩ ይመስለኒ ቢራ ኣዚዙለይ። ምስኡ ኮይነ ክስሕቕ ክጻወት ጀሚረ። ኣነ እውን ምንም ቅሒመ ስለ ዘይወዓልኩ እናቆሓምኩ ይሰቲ። ንሱ ክሸን ምስ ከደ ኸኣ ካብቲ ዝነበረ ጫት ቀኒሰ ነተን መሓዙተይ ሃብክወን እሞ ምስኡ እናሰተና ምሸና። ደሓር ኣነ ዘይከም ቀደመይ ኣዕርየ ሰኸርኩ እሞ እቲ ወዲ ብሓደ ክንሓድር እንተሓተኒ ኣነ ኸኣ እሺ በልክዎ። ከም ዝኸፍል ነጊረዮ እውን ብሓደ ሓደርና። ንንግሂኡ ዋላ እንተደንገጽኩ ነንእሽተን ይዝከረኒ ስለ ዝነበረ ገንዘበይ ክህበኒ እንተሓቶ ከም ዘይብሉ ካሊእ መዓልቲ ከም ዝህበኒ ነጊሩኒ። ኣነ ኸኣ ምንም ክገብር ስለ ዘይከኣልኩ እሺ ኢለዮ ንፈላለ። እዚ ወዲ ክህበኒ እየ እናበልኩ ከይሃበኒ ተረፈ። ብሓቂ ኣነ እቲ ወዲ ስለ ዝተመቸወኒ ኣየገደድክዎን። ብግልባጡ ቅርሺ ንኽገድፎ ነጊረ ብተደጋጋሚ ምስኡ ይሓድር። ብኸምዚ መንገዲ ምስ ኣቦይ እናተባኣስኩ ህይወተይ እንትመርሕ ኣብ መንጎ ጥንሲ ሓዝኩ። ዝፈለጥክዎ ድሒረ ስለ ዝነበረ ንኸውርዶ ግዘ ሓሊፍዎ እዩ ነይሩ። በዚ ዝተላዕለ ኣቦይ ምጥናሰይ እንትሰምዕ ካብ ገዛ ኣባረረኒ። ኣነ እውን ነቲ ወዲ ከም ዝጠነስኩ እንትነግሮ ንኽወልዶ ነገረኒ እሞ ምስኡ ናብ ሓንቲ ጸባብ ገዝኡ ኣተኹ። እቲ ወዲ ምንም የብሉን። ዳርጋ ንህይወቱ ካብ ኢድ ናብ ኣፍ እዩ ነይሩ። ግና መኸየዲ ስለ ዘይነበረኒ ምስኡ ኮይነ ወለድኩ። እቲ ወዲ ዋላ ኣነ ምስኡ እናሃለኹ ግና ኸኣ ከም ቀደሙ ፈቖዶ እንዳመስተዩ ስትዩ ኣምሽዩ ዝሓድር። ብኸምዚ እውን ብዕድለይ የማርር። ግና ሓደ ሓደ ግዘ እንትሓስቦ ፈጣሪ ጽቡቕ ነገር ሂቡኒ እናሃለወ ባዕለይ ከም ዘበላሸኽዎ እንትፈልጥ ዓርሰይ ይጸልእ። ብኸምዚ እውን እቲ ዝወለድክዎ ገና ከይዓበየ ጥንሲ መሊሰ ደጊመ ሓዝኩ። ምንም ኣታዊ ይኹን ሓገዝ ዘይብለይ እናሃለኹ ሓደ ሓቒፈ ሓደ ኸኣ ኣብ ከብደይ ሒዘ ከርፋሕ ናብራ ይመርሕ። ኣቦይ ከይደ እንተለመንክዎ ዲቓላ ኢኺ ንዓይ ኣይተድልይንን ኣዋሪድክኒ ኢኺ እናበለ ጸሪፉ ይሰደኒ። ሰብኣየ ኸኣ ኣብ ወርሒ ንእሽተን ሸው እናበለ ንባዕሉ ኣብ መስተ እናሓደረ ኣብ ጸገም ጥሒለ ይቕመጥ። በዚ ዝተለዓለ ሕዚ ህይወተይ ኣብ ሕማቕ ኩነታት ይርከብ። ግና ኸኣ ፈጣሪ እንታይ ከም ዝሓሰበለይ ስለ ዘይፈልጥ ስቕ ኢለ ንፈጣሪ ይጽበ። ስለዚ ኣሕዋተይ ካባይ ተማሂርክን ናብ ዝኾነ ነገር ቅድሚ ምእታውክን ክልተ ግዘ እናሓሰብክን ህይወትክን ኣስተኻኽላ። በጃኽን ከምዚ ናተይ ህይወት ከይትመርሓ ተጠንቅቓ። ኩሉ ነገር ግዝያዊ እዩ። ሓደራ ክብለክን ይፈቱ። ሰላም ሰላም ናይ ማኪ ሚድያ ተኸታተልቲ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንሎሚ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ነዚ ዛንታ እንተ ደኣ ፈቲኹምዎ ላይክ ምግባር ኣይትስነፉ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ። ብቐጻሊ ብኻሊእ ዛንታ፣ ብኻሊእ መደብ፣ ብኻሊእ ሓሳብ ክሳብ ንራኸብ፣ ክሳብ።